ጊዜ ኩናት ትግራይ ዝያዳ ስሙ ዝተፈለጠን ናብ ጊዜ ቃልሲ ህዝቢ ኤርትራ ዝተማረኸን ኣባል ጉጅለ ባህሊ ምሩኻት ብምዃን ብመረዋሕ ድምፁ ምሩኻት ዘጸናንዕ ዝነበረን ኣብ ጊዜ ኩናት ኤርትራን ኢትዮጵያን ኣብ 2000 ዓመተ ምህረት ብከባቢ ቡሬ ሰራዊት ሒዙ ዝዋጋእ ዝነበረን ድሕሪ እዚ ብመራሕቲ ሕወሓት ጥሮታ ዝወፀን ኣብይ ናብ ስልጣን ምስ መፀ ድማ ብኩናት ትግራይ ተሳተፈን ናይ ሕጂ ኣምባሳደር ናይ ቅድሚ 3 ዓመት ጀነራል ባጫ ደበሌ ዝተዳለወ ስነ ጥበብ ኩናት ፀረ ደባይ ብዝብል ኣርእስቲ ዝተዳለወ መጽሓፈ ተመሪቖሎም እቲ ኣብ ስንጮሮታት ብደባይ ተዋጋእቲ ኤርትራ ዝተማረኸ ዓለም ከመይ ጌራ ኣብ ደባይ ውግዕ ዓወት ሒዛ ከም ትወፅእ ዝተርኽ ጥበብ ዝበሎ ነጥብታት ዘቐመጠ ጀነራል ስነ ጥበብ ኩናት ፀረ ደባይ ብዝብል ኣርእስቲ ዝተዋሃበ መጽሓፍ ዘዳለወ ናይ መጀመርያ ወታደራዊ ምሩኽ ጀነራል ብደባይ ተዋጋእቲ ክኸውን ክገብሮ እዩ እቲ በተመክሮ ሰሰነ ብዕምቆት ዝተገብረ መጽናዕቲ መሰረት ዝገበረ መጽሓፍ ተባሂሉ ዝተገለጸ ትሕዝቶ ክሳብ ሕጂ ዝርዝሩ ዘይተፈለጠ ኮይኑ ኣብ መምረቕታ በቃልሲ ምምራኽን ምስኡ ዝነበሩን ጀነራላትን ላዕለዎት ሰበስልጣን ኢትዮጵያን ስድራ ቤቱን ኣብ ዝተረኸቡሉ ኣጋጣሚ ግን ጽምብል ተፈጺሙሎም ኣብቲ ስነ ስርዓት ምረቓ መጽሓፍ ሓላፊ ስታፍ ዕጡቕ ሓይሊ ፊልድ ማርሻል ብርሃኑ ጁላ ምክትል ሓላፊ ስታፍ ዕጡቕ ሓይሊ ጀነራል ኣበበ ታደሰ ዳይሬክተር ሃገራዊ ኣገልግሎትን ስልያን ጸጥታን ኣምባሳደር ሬድዋን ሁሴን ካልኦት መራሕቲ ጸጥታን ፌደራልን ዞባን ተራኺቦም ዝበለት ጸብጻብ ነቲ ጥበብ ፀረ ደባይ ተዋጋእ ዝብል መጽሓፍ ንምምራቕ ከም ዝተረኸበ ይገልጹ ዘሎም ፊልድ ማርሻል ብርሃኑ ጁላ ብዘመሓላለፎ መልእኽቲ ኣብ ኢትዮጵያ ተጻሓፈ ናይ ፀረ ደባይ ጥበብ ብብጻይ ጀነራል ባጫ ምዃኑ ብምግላጽ እንኳ ሓጎሰካ ክብል ዝተሰምዐ ኮይኑ እዚ ብሕወሓት ተማሪኹ ናብ ማዕርግ ዝበቕዓን ብኣብይ ድማ ፊልድ ማርሻል ዝተባሃለ ምሩኽ ንናይ ቀደም ምሩኽ ብጻይ ከመስገን ከም ዝተሰምዐውን ኣካል ናይቲ ዜና እዩ ስነ ጥበብ ኩናት ፀረ ደባይ ትብል መጽሓፍ ምስ ግዜ ዝዛመድን ከም መምሃርን ሰራዊትን በዝጥበብ ዝግደሱን መራሕቲ ሰራዊትን ከም እትኸውን ወንጽኑዕ እምነት ኣለኒ ክብል ገሊጹሎ ብርሃኑ ጁላ ኣምባሳደር ጀነራል ባጫ ነዛ ክብርቲ መጽሓፍ ናብ ኦንላይን ሚድያ ክትቀርብን ተነባቢት ክትከውንን ፋና ዲጂታል ብምቕራቦ ምስጋና ይግባእ ዝበለ ኮይኑ ኣብቲ ብሕሉልን ብሱልን ክብል ዝገለጾ ትሕዝቶ ናይ መጽሓፍ ዘድንቕ ጥበባት ውትድርና ከም ዘለዎን ገሊጹሎም ኣምባሳደር ጀነራል ባጫ ደበሌ ቅድሚ ሕጂ ብወታደራዊ መራሕቲ ሃገር ዝተጻሕፉ ኩርሳስ እኽሊ ዘቃጸለ ተጻወተ ምሩኽ ባጫ ደበሌ መጽሓፍ ከም ዘመረቐ ተገሊጹ ልዕሊ 15000 ብር ዝግመት ሓደ ኩልሳስ እኽሊ ዘቃጸለ ተኸሳሲ ጽኑዕ ማእሰርቲ 2 ዓመትን 3 ወርሕን ከም ዝተበየነሉ ቤት ጽሕፈት ፖሊስ ወረዳ ሓውዜን ኣፍሊጡ ላዕለዋይ ቤት ፍርዲ ኣሜሪካ ንጉዳይ መሰል ዜግነት ብቦታ ትውልዲ ክሰምዕ ተሰማሚዑ ኬንያን ኣሜሪካን ታሪኻዊ ዝተባሃለ ፍሉይ ስምምዕ ጥዕና ተፈራሪመን ናብ ዝርዝሩ ሰጊርና ኣለና ምስ ዕለታዊ ዜናታት ቢንያም ሓድሽ ሰናይ ምክትታል ሰራዊት ምክልኻል ኢትዮጵያ 6 ወርቀኛታት ተጋሩ ከም ዝቐተለ ተገሊጾም ካብ ዞባ ምዕራብ ትግራይ ከተማ ማይ ጋባ ዝተበገሰ ሰራዊት ኢትዮጵያ ናብ በረኻታት ዋልድባ ኣትዩ ኣብቲ ቦታ ኣብ ስራሕቲ ምዕራይ ወርቂ ዝተዋፈሩ 6 ወርቀኛታት ተጋሩ ከም ዝቐተለ ፍልፍላትና ሓቢሮም መንግስቲ ብልጽግና ዘዋፈሮም ኣኽበርቲ ሰላም ዝብል ጉልባብ ዝተኸደኑ ዕጡቓት ኣምሓራ ምስ ሰራዊት ምክልኻል ኢትዮጵያ ብምዃን ኣብ ልዕሊ ህዝቢ ወረዳታት ጸለምቲ ከበድቲ ግፍዕታት ምፍጻም ቀጺሎምሉ ዝርከቡ ኮይኖም ኣብቲ ናይ ትማሊ ግፍዒ ካብቶም 6 ተጋሩ ወርቀኛታት ብተወሳኺ ካብ ዓደርቃይ ዝመጹ ኣምሓሩ እውን 8 ሰባት ከም ዝቐተለ ዝረኸብናዮ ሓበሬታ ኣመላኺቱ ካብቶም ዝተቐተሉ ወገናት ብዙሓት ዝቆሰሉ ከም ዝርከብዎም እውን ተፈሊጡሎም ሰራዊት ምክልኻል ኢትዮጵያ ምስ ኣኽበርቲ ሰላም ዕጡቓት ኣምሓሩ ብምዃን ኣብ ህዝቢ ወረዳታት ጸለምቲ ቅድም ክብል እውን ብዙሕ ግፍዕታት ዘውረዱ ኮይኖም ኣብ ዝሓለፈ ሰሙን 7 ካብ ምልሻታት ተጋሩ ልዕሊ 20 ዝኾኑ ድማ ካብ ሰላማውያን ነበርቲ ከም ዝቐተሉ ምጽብጻብና ይዝከር ትማሊ ሰራዊት ምክልኻል ኢትዮጵያ ተጋሩ ወርቀኛታት ምቕታሉ ስዒቡ ኣብ በረኻ ዋልድባ ዝንቀሳቐሱ ዕጡቓት ምልሻታት ምስ መከላከያ ናብ ጽዕጽዕ ልውውጥ ተኩስ ከም ዝኣተው ድማ ንምፍላጥ ተኻኢሉሎም ድጎማ በጀት ሓድሽ ማህያ ሰራሕተኛታት መንግስቲ ትግራይ ተላኢኹም መንግስት ፌደራል መነባብሮ ሰራሕተኛታት መንግስት ንምምሕያሽ ኢሉ ወሰኽ ማህያ ከም ዝገበረ ዝዝከር እዩ በቲ ዝተገበረ ሓድሽ ምምሕያሽ ወሰኽ ማህያ መሰረት ብፌደራል ዝወሃብ ድጎማ እቲ ዝውሰኽ ገንዘብ ብሓፈሻ ማህያ ሰራሕተኛታት መንግስቲ ናብ ኩለን ክልላት ብግዚኡ ዝተላእኸ ኮይኑ ናብ ትግራይ ግና ተወሲኹኩም ዝብል ደብዳቤ ወረቐት እምበር ጥረ ገንዘብ ምኽልካሉ ንብዙሓት ተቆጢዑ ከም ዝጸንሐ ዝፍለጥ እዩ ሰራሕተኛታት መንግስቲ ትግራይ ኣብ ወርሒ መስከረምን ጥቅምትን ገሊኦም ብሓድሽ ማህያ ገሊኦም ብነባር ማህያ ከም ዝተኸፈሉ ዝፍለጥ እውን እዩ እቲ ዝተኸፈለ ቅርሺ ካብ ናይ ውሽጢ ኣታዊ በጀት እምበር ካብ መንግስቲ ፌደራል ዝተላእኸ እውን ኣይኮነን
زاغيد زبطحنا حبريتا كم زملاخته دما منجست فيدرال دغوما بجت حدش مهيا سرحتنياتات منجست تግራይ كم زلاخه تفليطلهم مبزحتو سرحتنياتات منجست تግራይ انتو حده ببورحو اب كبابتات على 24 ورحاو مهيو زخفل زنبره خوينو ابناي لوم ورحي حدار غنام تزخفللو معالتات والا انت حلفه نخخفل نا ورداتات كم زلاخه نمفلات خايللهم $1,000,000 ممدابات كليتو وطبعا ابيت ايرتراخب زبل زولو حد استراتيجي سعوديا نيرترا مراخب تبام إيرترا كبنك لمعت أفريقيا ناي $120 مليون حاجز كترك مخانة تحبيرو إثيوبيا بقلطفن هندبتها من قصاص قبطي عبد بدأتيوا لايت انترتينمنت سعوديا نيرترا مراخب تبام begins the transfer of several key naval assets to the Eritrean High Command. كاب موسكات وانا ختم عمان زنفس حبريتايو كرمي كلتا سامنتاتا بيلو اتو حاقس قبريوت كيشاز مرحلوخ من قسيرترا اب عمان عدت مكيادو ام ميدياتا تقال حنيرو علاما نايت عدت كمتا ام ميدياتا تقلت بزعبا وفر نقدن زي كونا سعوديا بمنقد عمان ناب إيرترا حتى محلال فنز وصلت مرحب زملكت مفرام نمقبار من بارو منشتات كابتوبوتا بزهابونا حبريتا كنفلت كيلنا لنام عينت زنزبالا زلوا مراخبن سلمنتاي كالسعودية نيرتا كتبان تخينا بغتا زي تبا زبل حطن سلمنتاي بمنقد عمان كتبا دليا زبلن منشتاتنا نصر مرسخ رغبولهم كاتا زي كالو قلقل متأسارات كهلو مزخول مرستات قنا داسيسنا لنام بجمرتا بتعودت لوخ منقست يرترا ناب عمان مثل جمر اتي امعكنا زيانا إيرترا تقال حبريتا منستر نقدن اندوسترن إيرترا اتو نصردي محمد صالح على بخي زمرحون اتو حاقوس قبري وزير كبول لوخ منقست يرترا اموسكوات رسختا مع عمان عدتا كايد زبل بعلت 15 ورها 10 كلتا شهن 25 تزرق حبريتا نيرو ابتي مسبب سلطان عمان زقبر وزاتا دما زعبا وفرن نقدن كمزتي تغليتو أتتزات تقالها ناي وفر نقدن زبل حبريتها نهال كتا قبر خوينو كان دا علاما ناي تعودت بزعبات سعودية نيرترا تهبن مراخب زملكات مخانيم من جتاتنا حشو خيلا منام بمسارة تحبريتها السعودية ناي حيل بحر عاقمتاتا نمحداز زنبرا مراخب بحدث تغتك المجمرات فتر خونتات قال كابتن مراخب نفتو تهاجرات كتلق سلم وسانايو كابتن زنبرا 16 زخانا فريغيتن كورفيتن عينت براخب كوينات التنشو منتخباتن نايشحن شعات 280 تاسل زخانا كابز قبن أدمن العد سكرقلين سودان بار نزم قزيان زحلفا مراخب كاب كلتا شحن 14 حيزا حدثت بمقزاء نمتك انكسار حمسنا حيث قلت سعوديا زلوا عاقمتات حيل بحري مسهلو على ما وكونتا زماتاتن عاقم خد قبرو كاب زدف وارق وحيتات ستاقيها بحري كاب جيزا ناب جيزا ناب حدا قاندا ودق ممصوبة حدا بتخالقها ناي إيران حيل بحري أبتو زوبا زعابين زمعبلن كويلقها الناس مصنحو أبقمز توجه بوليتيكا وقرقص مهاني قلت محادثة تقايها بحر بزملك السعودية بمنقد فورم هاقرات كايها بحر زبال متخابن بغتا مستن أبقماقم كايها بحر زركابة هاقرات بمرخابن كتقبرت في التنزلا ممعبال حلوة بحرات تحازيو بغتا مستن أبقماقم كايها بحر زركابة هاقرات بمرخاب كتقبرت في التنزلا ممعبال حلوة بحرات تحازيو نابنت أورها جعت كلتشان 25 سعوديان منقص عدي انجليزن ابرياد السعودية لناي منقص يمن ناي قماقم بحر حلوة عاقمتات المحيال حد وركشوب اكايدهم نيرم منقص يمن مالت ندوبا وكفال يمن توقعات يرزركب بانصار حساويان زقومة بوليتيكا وحيليو حانتي كاب دقفت نايت منقص غا سعودية دهرتي ابرياد استخايد وركشوب ابستوها بغازيتا ومقلتي ناي منقص يمن حلوة قماقم بحر المسلطان معتاقن مدمو تكريت نيرو تذكر مسلطان متاون نتي بغتا في السعودية نابتي فلاماي زحزنايو سبر زينات كنقصل سبر زينا اب عفار نايزركو سراويت تي بي اف ابالات سرعيت نابلوم يابا زوج حليتي اب منقد صرغيا اغلاع وورو زتفلالو نغرات اناقصلو حاديروم اقول عن كاريان تي بي اف اقول عن كاريان
أقول عن كابي يعني هذي أقول عن كابي يعني TPF هذي أقول عن كابي يعني صراء ومبرتا أقول عن كابي يعني ኣብ ዝተፈላለዩ ከባብታት ትግራይ ናይ ተኹስ ድምፂ ክስማዕ ሓዲሮም ክሳብ ሕዚ ብዝበፅሐና ሓበሬታ መሰረት ካብ ለይቲ ከባቢ 6 ሰዓት ዝጀመረ ተኹሲ መቐለ ከባቢ ሓወልቲ ዓዱሽን ድሑን ኩሓ መናሃርያ ከምኡውን ኣብ ካልኦት ቦታታት ዝተሰምዐ ኮይኑ ኣብ ኣላማጣን ማይ ጨውን እውን ድምፂ ጥይት ክስማዕ ከም ዝሓደረ ኣረጋጊፅና ኣለና ኣብ ወረዳ ራያ ዓዘቦት ኣብያ ገነተ ቆሸት ጋንዶስላም ዘሎ ናይ ህዝቢ መሬትና ብሽም ኢንቨስትመንት ክውረር ኣይንፈቅድን ብዝብል ትማሊ ሰዓት 10 ኣጋሙሸት እነበርቲ ተኸባቢ ሰለማዊ ሰልፊ ኣካይዶም ጀነራል ጻድቃና በማሕበረ ደጎ ዝተፈጸመ ጨፍጫፍ ብሰራዊት ኢትዮጵያ ተፈጺሙ እንተብቅዕ ሰራዊት ሻዕብያ ዝፈጸሞ ኢሉ ምዝራቡ ንብዙሓት ኣቆጢዑ ምንባሩ ዝዝከር እዮም ይኹን እምበር እቲ ጨፍጫፍ ብትእዛዝ ሰራዊት ሻዕብያ ምፍጻሙ ዝገልጽ ሓዱሽ ሓበሬታ ድማ ወፂሎ ተኸታተሉ የሚለው የኤርትራ ወታደሮች ናቸው ሰብስበው አመጡ ለክፍለ ጦር አዛዡ ሰጡ ግደሏቸው በቃ ግደሉ ይኹን እምበር እቲ ጨፍጫፍ ብትእዛዝ ሰራዊት ሻዕብያ ምፍጻሙ ዝገልጽ ሓዱሽ ሓበሬታ ድማ ወፂሎ ተኸታተሉ የሚለው የኤርትራ ወታደሮች ናቸው ሰብስበው አመጡ ለክፍለ ጦር አዛዡ ሰጡ ግደሏቸው በቃ ግደሏቸው እኛ ወደ ሌላ ግዳጅ እየሄድን ነው ወደ ሌላ ጦርነት እየሄድን ነው እነዚህም ግደሉ